ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብሂወት። ኣቱም ሰባት ሞራል ትሰብሩ ዘለኹም ደቂ ሰባት ተገደፍኩም ሓይሽ፣ ወይ ከዓ ናቱ መንገዲ ተኸተሉ፣ ኣይኮነን ከዓ ንፀጋም መንገዲ ኣይትኺዱ፣ ኣብ ፅልኢ ኣይትረኣይዎ። Oh my God. ዋው። ዮ ወሳብ፣ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እዮ ተመይሰ መጽአ እኒአኹ። ናሎማንቲ ዘለኹም መጻኹ ቪዲዮታት ንዓኹም ስዕቡ ዝራኒና ደስ ተባሃለ ቪዲዮታት እኒኡ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪዲዮ ተትመጭኩም ላይክ ላገርኹም ጀምርዎ። ንኽድ እስኪ ላብ ቪዲዮና። እስኪ ኣሕዋት ኣብ መጀመሪት ቪዲዮና ዝኾን እስኪ ብዞም ኣብዚ ዘለዉ ኣሕዋትና እስኪ ንጀምር። ናይ ጀርመን ላብ ዓዲ ኸይዱ ክምርዐ ተሎ ይብለና ኣሎ። እስኪ ንረኣያ። ጸሚእዎ እያ ነይሩ። ናይ ጀርመን ብዝታት ንፈርደሉ ንኽእል ኣሕዋት። ጸሚእዎ ስለ ዝነበራ ችግር የብሉ። ህዋ። መርዓት ብሓሪፍ ኣቀባብላ እያ ተቐቢላቶ። ደስ ኢሉ እያ ትስዕስዕ ተላ። እሰይ። ፖው፣ ፖው ናይ ጀርመን። ምንም ኣይተኻእለኒ ኣሕዋታ። በዚ ነገራት ዝተቐጺሉ ናይ ጀርመን ላዕሊ እዮም ክበጽሑና። እስኪ ብቻ ብልተረፈ ሓሳኹም ኮመንት ላገለጽኩም፣ በተለይ ናይ ጀርመን። እስኪ ንቐጽል ኣብ ቪዲዮና። ብዛዕባ ቫላንታይን ደይ ሓደ ሓደ ቪዲዮታት እኒአው። ንሕና ሲንግላት ስለ ዝኾንና ብዙሕ ኣይምልከተና እዚ ነገራት እሱ። ንዳብሊ ልምልከቶ እዚ ነገር። እስኪ ኣብዚ እኒኦ ቪዲዮ እስኪ ንረኣዮ። ወዲዋ ኣብዚኣ። ሲንግል። ሲንግል ምዃን ጸገም እዩ። ሓደ ሓደ ግዜ ማለት ንውፅዐሉ ግዜ፣ ሲንግላት ኮይና ንውፅዐሉ ዘመን እዩ። ሲንግላት ኮይንለ ንጥቀመሉ ዘመን እዩ። ሕዚ ህምሳት ንሕና ንውፅእ ኣለና፣ ብጣዕሚ ንፅገም ኣለና። ኣይተረደኩም ይሓት። ወዲዋ ካብዚኣ። ፐው! እስኪ ብቻ ሓሳብኩም ላገለጽኩም፣ በተለይ ሲንግላት፣ ንሕና ሃምዚ ሃምዚ ኢና፣ ግን ሃምዚ ሃምዚ ውፅዓ ስለ ዘይኮንና ብሃምዚ ሃምዚ ነካሓሶ ንኽእል ኢና ተትብሉኒ፣ ላየላም ሓሳብ ክኾነኒ ኢለ ተስፋ ይገብር። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪዲዮና። ለውዚ፣ ለውዚ። የስ። ብሩኽ ለይቲ ይብለና ኣሎ እዚ። ለውዚ፣ ለውዚ። የስ። ሓንሳብ ጽናሕ። ድሕሪ በለ ክርእየኪ፣ ድሕሪ በለ፣ ድሕሪ በለ ክርእየኪ። ፖው! ጥውይ በለ ሕጂ፣ እዋ። ጽቡቅ ጌርኪ። ጥውይ በል ንእሽተይ። ሓደ፣ ክልተ። ብሩኽ ለይቲ ሓዲሩ በቃ ዝሕዝ። ሰለስተ። እዎ፣ ሰለስተ። እንዲያውም ሰለስተ ይኽእል። ኽዲ፣ ኽዲ። ኣርባዕተ፣ ኣዊ። ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። ትሕት በል፣ ጽቡቅ ጌርኪ። ትሕት በል፣ እዋ። 12፣ 13። ቀርብ ለይቲ ኣላ ኣብዚ ንእሽተይ ቀርብ ለይቲ። ለኣና ብደንቢ የረአየና ኣሎ። ወይስ እንታይ እዚ ቪድዮ ድዩ ደምዛዝ ኮይኑ ብደንቢ የረአየና ኣሎ። ቀርብ ኣላ ኣብዚ። 14፣ 15፣ ኧረ ቀርብ ብላ። 16፣ 17፣ 18፣ 19። ኣይዞሽ፣ 20። ሓደ፣ ክልተ፣ ሽዱሽተ፣ ሸውዓተ፣ ሸሞንተ። ላብዚ እንደ ቀረበ በሊ ተዓ ኮይና። ባ። ኣይዋ፣ ኣይዋ። ጋይስ፣ እታ ነገር። ባይ፣ ብቻ እስኪ ኮመንት ላገለጽኩም ሓሳብኩም ንቐጽል። ኣብዚ ለለ እስኪ ሓውላልዲን ዓርከይ። ኦ ጎይታ ኢልካ እሞ ከምዚኣ ግበራ። ኦ ጎይታይ። ኦ ጎይታ፣ ካብ ሕጂ ጀሚረ። ጽናሕ፣ ኦ ጎይታ መድሓኒና የሱስ ክርስቶስ። ካብ ሕጂ ጀሚረ። ካብ ሕጂ ካብ ዕለት 10 ሓምለ። ካብ ሕጂ ጀሚረ። ሓንሳብ ጽናሕ፣ ወዲ ገርግሽ። ትብል ዲኻ ኣፈወርቂ? ሞት ይግረፍና። ካብ 10 ሓምለ፣ ካብ ጎይታ ተቐቢሉ እዮም ክልዎ ከል ዝለለት። ሓንሳብ ኣፈወርቂ ደደ። ካብ ኣቑርድ ካብ 10 ሓምለ 1977። ኣነ ካብ ሕጂ ጀሚረ፣ ካብ ሕጂ፣ ካብ ካብ ቀደም ሕዚ ጀሚሩ እሱ። ካብ ዕለት 10 ሓምለ 1977 ጀሚረ። ካብ ሕጂ ጀሚረ ትብል ዲኻ ኣፈወርቂ? ጎይታ ተቐበል። ኖ። ጎይታ ተቐበል። ኖ፣ ደሓን ኣብታ ካብ ብሓድሽ እሞ ንድገማ። ኦ ጎይታ የሱስ። ኦ ጎይታ መድሓኒና የሱስ ክርስቶስ። ካብ ሕጂ ጀሚረ። ካብ ዕለት 10 ወርሒ፣ ካብ ዕለት 10፣ ካብ ዕለት 10 ሓምለ 1977 ክሳብ ሕጂ። ካብ ሕጂ ጀሚረ፣ ዘይተቐበልካዮ ቅድሚ ሕጂ፣ ካብ ሕጂ ጀሚረ። ዕለት 10 ሓምለ 1977 ክሳብ እዛ ሕጂ። ከናዶ ይደልዩ ኣፌ ምንም ሰበይ ሓፋር መርዓዊ ፓርቲ። ንዓስካ እታ ቆልዓ፣ ይሄ ሕጂ ኸ ከምቲ ንቡር ጌርኩም ዶ? ጌርናዎ። ይህሞ ድንግልና ጸኒሓትካ? እንድዒ ብኸመይ እሞ ክፈልጥ እየ? እዋ፣ እንታ ኾንካ ደይ ትፈልጥ? ከመይ ገይረ ክፈልጥ? መን ምሂርኒ? ምሂርካ ትፈልጥ ዲኻ? ግደፎ እሞ ደሓን ክሓተካ፣ ለይቲ በኽያ ዶ? በኽያ ወ። እንታይ ምስ ገበርካያ? እዋ፣ ኣነ ደኣ እንታይ ክገብራ ዋላ ሓንቲ፣ ስድራይ ናፊቐ ኢላ በኽያ። ኣንታ እንታይ ዓይነት ድንጉዝ ውላድ እየ ወሊደ? ኧረ። ደም ከ ደሓን ወፂኣ ዶ? ወፂኣ ወ። እንታይ ምስ ገበርካያ? ማይ ኣምፅለይ ኢለያ ኣብያትኒ ስና ምስ ሃረምክዋ ወፂኣ። ኣንታ ሓሪረ እምበር ኣነስ ኣብ ካልእ ቦታ ኸ ደም ወፂኣ ዶ? እህ፣ ወፂኣ ወ። ግርም፣ ኣብ ምንታይ እያ? ተዓንቂፋ ኣብ ፅፍራ ደም ወፂኣ ነራ ሓደ ግዜ በዚ በረኻ ዘሎ ቦታ። ኣንታ ኣብ ኣካላታ ኣዝለካ ዘሎ። ኣንታ ጎይ እሞ ኣነ ይፈልጦን እየ፣ ባዕልኻ እንፈትሻ ኺድ። ልምንታይ ክሳብ ሕዚ ለይትፈልጥ? ማለተይ ድንግል ምዃና ለይ ድንግልስ እንታይ ለይፍልጠካ ነገር እንታይ እኒአካ? ኣረ፣ ኣረ፣ ኣብዝታት ማ ንሽወደ የብልና፣ ኣብዝታት ንሽወደ የብልና፣ ኣሕዋት፣ እስኪ ንቐጽል። ሕጂ ሸላ ፈለማ ክመጽእ ከለሲ፣ ውይ ሸላ፣ ሸላ እኮ ሽዑ ወላ፣ ሸላ ምስክን፣ ሸላ ለዋህ እንዳባላ ከለዋ ግደፍ ንሸላ። ወላ ገርህ እንዲ ሕዝለ። ንስኻ ትበለካ፣ ተማሂርካ ኣላ፣ ግደፍ። ኣነ ኢለ ኣንዳ መጀመርታ ትዝክር ዶ እስኻ ሸላ? ዋ፣ ግደፍ። ወፈልጥ፣ ወፈልጥ፣ ኣብ ልብኻ ፍሪጅ ርኸባ፣ ኣብ ልብኻ ፍሪጅ እትዋ ትብለኒ ነርካ እኮ። ያ፣ ካባይ ተማሃር ኣብ ገዛ ገዲፍካ ኺዳ፣ ፍሪጅ ገዲፍካ ኺድ ትብለኒ ነርካ። ኣነ ዝሓቢብኩ ከይትሓልፍ ኢለ። ኣነ እኮ ኣፍቂረ ኮንኩ። ኣነ ናተይ ፍቅሪ ኣይኮነን፣ ናተይ ስሉጥ፣ ስሉጥ እዩ። ሪኢኻ ኮላ ዴጎላ። ዓይንኻ ሪኢኻ ስሉጥ ብስሉጥ እዩ። ፍቅሪ ግን ሽወያ ናይ ኢደ ሰብ ይሒዝኒ እምበር። ኧረ ሸላ። ወይ ናትካ ሲናህሪ። ተዓይኒ ሰብ፣ ተዓይኒ ሰብ እኳ ሒዝኒ፣ ተዓይኒ ሰብ፣ ተዓይኒ ሰብ። ግን ክነግረካ እንዶ፣ ጀምስ፣ ኣነ ደኣ ክንደይ መስዋእቲ ድየ ከፊለሉ፣ ክንደይ እተው፣ ክንደይ ውፅ ድየ ከፊለሉ መሲልካ ሸላ ዓርከይ፣ እ? ሓደ እኮ ጀምስ፣ ፍቅሪ ማለት ናይዚ ዓምና ረቡዕ ዝኸደ ክሳለም ማለት እዩ። ደሓን ንኣብነት ናይ ረቡዕ። ሕጂ ኣነ ትፈለማ ክትራኸቡ ከለኹም ገለሲ ሽዑ ቁሩብ ቀዲምካ እናነርካ። ኣሕ፣ ሸላ፣ እስኪ ንቐጽል እስኪ። ንእሽተይ ቆልዓ ክትምርዖ ከለኻ። ናበይ ትኸዲ ኣለኺ? ናብ ትምህርተይ። እንታይ ትምህርቲ? ዋ፣ ሰለስተ መርዓ ክሰንበት ትምህርቲ? ክልተ መዓልቲ እኮ ተሪፈ። ዋ፣ ኣንታ እዚኣ ተዋርድና፣ ኣንቲ ሎማዓንቲ ሳልስቲ፣ እተን ሳልስቲ ክመጻ እየን። እሞ ናብ ትምህርቲ እንዶ ይምጻኣ? ዋ፣ እተን ሳልስቲ ትምህርቲ ክመጻ? ይምጻኣ። ታሕቲ ስነ ስርዓት እንዳገበር መርዓት እኮ ኢኺ። ይኹን፣ እሞ ከምርዓየ እምበር ክእሰር ዶ መጽየ? ከምኡ ንኸምኡ ደኣ እሞ ምስ ሻየ ዘይሕሸኒ። ክንደይ ትማሃሪ? ሻድሻይ። ኣረ! ተኻዓተኪ። ኣበበ እንጀራ በሊዑ። ገላጺ ስም ኣየናይ እዩ? እሞ መን ድዩ ሰንኪትዎ እቲ እንጀራ? ዝሰንከተ ይሰንክቶ፣ መን እዩ ገላጺ ስም ኢለኪ ኣለኹ። እሞ እቶም መምሃራን እኮ ኩሉ እኮ እዮም ዝነግሩና። ኩሉ እንደሞ ንገረኒ ክነግረካ። ካልኣይቲ ሕቶ ክሓተኪ። እሺ፣ ሃገር በቆል ተኽልታት ዝኾኑ ንገርኒ። እህ፣ ብሬን፣ ድሽቃ፣ ሞርታር፣ ታንኪ። ንስኺ ብሱር ንትምህርቲ ይኾነ፣ ንስኺ ብሱር ንሓዳር እዩ ዝኾነ፣ ንዓኻ ዝኾነ ስራሕ። ኣውፀያ፣ ኣውፀያ። እዚኣ ማለተይ ኣምታይ ብቻ ኣነ ምንም ልገልጾ ስኢነላ። እዘን ኣምዚ ዓይነት ቢያንስ ብቆልዓ ቢያንስ 17፣ 18 ኮይና ተምጺኻያ ተተመርዒኻ ስሒንኻ እያ። ማይ ልሰተየት ነገራ ተልጠዓመት እስካብ 25 ምናምን እምበይ ዘን ትሕቲ 20 ዘላ ከይትስሕንዋ። እዋ። እንታይ እስከ ጸገምካ? ኣብ ቲክቶክ ተፋቒሮም ኣብኡ ተጻሊኦም ይብለና ኣሎ እዚ እስኪ ሸላ። እንታይ ጸገምካ እስኻ ምሳይ? ንዓኻ እንታይ ጸገምካ ምሳይ? እንታይ ጸገም ኣለኪ? I don't know፣ እንታይ ጸገምካ? ወይስ ማይ ጸሎት የድልየካ እዩ? ንዓኺ ዶ ማይ ጸሎት የድልየካ ኣላ ንዓይ? ማዳፋካ። ሸላ ጭንቂ ይብል። እንታይ ጸገምካ? ኣታ ትጻረፍላ እዛ ነውራም ጓል። ኧረ። ዋላ እንታይ ገይረ? እንታይ ጸገምካ? ዋልና ናብራ ነዕልል ኣለና። ነይ፣ ረገን እንታይ ጸገምካ ምሳይ? ዋ፣ እንታይ ጸገም ኣለኒ? ላ፣ ነዚ ሓልፍና ተላኢካ ዲኻ? ኣይ ኖ፣ ተላኢካ ዲኻ ረገን? ዋ፣ ተላኢካ ዲኻ? ከም ተላእካ ፍሉጥ እንዲ ቀዳማይ ነገር ንስኻ መሲልካ ቅረብ ሽደኒ። ናይ እዚ ብሎክ ናይ ኩሉ ነገር ኖርማል እንዲ ብሎክ ክብለካ ጌና። ማር ስነ ስርዓት ግበር፣ እሺ? ስነ ስርዓት ግበር። How big? How big? How big? How big? Listen፣ ስማዕ፣ ስማዕ። ሕጂ እውን ኣነ ኣብ ስራሕ እንደ ዘለኹ ትደልዮ ነገራት ተህለካ ከም ሰብኣይ፣ ስማዕ፣ ስማዕ። ኣታ ስማዕ፣ ከም ሰብኣይ መጠን ሰብኣይ ኮንካ ምጻእ። ትም በል፣ በዳን፣ ኪድ፣ ጨናው ረሳሕ። ስዲ። ኪድ፣ ድቓላ። ኣራራራ፣ እዚኣ ከባድ ኣሕዋት፣ እዚኣ ከባድ። እስኪ ዝለለ እስኪ ፓርት 4 ይብለና ኣሎ። ስማዕ በል ንስኻ ሚትቶ እሞ፣ ሚትቶ፣ ሚትቶ፣ ሚትቶ ንስኻ እሞ ኢልክኒ ይበልክኒ ብዛዕባ እዚኣ ዴቭ ንስኹም ኢልኩምኒ ኣይብልኩምኒ። እዚኣ ሓንቲ ንገልጽለይ። ኣብ ሓንቲ ሓጻር ቃላት ኢልኩምኒ ወላ ኣይበልኩምኒ? መልሓስ ኣምላኽ ኢልኩምኒ ዶ? ያ። ኢልኩምኒ። ኦኬ። ካልኣይቲ ጎጆ ዝዛረባ ዘለኻ፣ ካልኣይቲ ጎጆ ዝዛረባ ዘለኻ። እዚኣ ኣብ ሽቓቕ ግበሮ፣ ኣብ ሽቓቕ ግበርያ ክንበሃል ኮልና፣ ኣብ ሽቓቕ ግበርያ ክትብለኪ ኮላ። ኣብዚኣ ኸኣ ዝበልኩ መሸንቲ ሒዝክኒ ከለኺ። ነይ፣ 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 ነይ። ወላ እሸላ ካሕሳ ለቆልዓ ይማርያም ገሪ። ኣረረ፣ ኣረረ። ብፈጣጣ ቃ ሚስጥር ኣውፂዋ። ኣንቱም ሰባት እስኪ ንቐፅል። መርዓት ራያ ክትሸይን ተታሒዛ። እሺ። መርዓት ደሕና ዲኺ? ኣበይ ዲኺ ዓቢኺ? ኣብ ራያ ኣበይ? ኮረ? ኦ፣ መዓስ ደኣ ተመርዒኺ? ሎማዓልቲ? ዋ፣ ሕፀ ከይወዳእኺ መወፂኺ ደገ። ኣታ ሰብኣያ ናይ ሓዲግዋ ወፂኡ። ኦ፣ ኣበይ ዲኺ ትሸኒ? ጓራ። ኦ፣ ሽንቲ ቤት የለን እንዴ? ዋይ መርዓ። ብበቕሊ ዲኺ መፂኺ? መን ሓዚሉኪ? ዓርኪ መርዓዊ እንታይ ክገብር ኣኮኺ ደኣ? ኣረረ። ዋ፣ ኣኮኺ? ኧረ በስመ ኣብ። ኣዋሪድዋ ሕቱም ሰዓት። ጎጆ መራ ሰኒ ሸላ ኪስ እዩ ስዒሙ። ጸዋር ከማን ኮይኑ። እዚ ደይኮነን ሸላ። ከመይ ገርኩም ኣለኹም ንሸላ? ዋ፣ መርዑ መሲሉ፣ ባዶ ገለ መሊሱ፣ ኣንዳ መርዓ ናይ ሸላ ይወረግ መሲሉኒ ነይሩ ሽዑ። ገዜ፣ ገዜ፣ መኸንፈረይ ከስከረ፣ ከንፈረይ ገዜ እየ። ከንፈረይ ዋ፣ እንድዒ፣ እቲ ገንዘብ ገለ መለይ ተጸያይቑ ፈሪሕና። ኦኬ፣ ጽናሕ ሕጂ። ዳዊት፣ ጽናሕ፣ ጽናሕ፣ ጽናሕ። ጽናሕ፣ ጽናሕ ሕጂ። ዴብ ሜክኣፕ የብልካን። ዋ። ማቲታ የብልካን። እቲ ወዲ ርእዮ ማቲታ የብሉን። ንኽገርመካ፣ ካብ ዓዚዝ ንላዕሊ ናይ ሸላ ሜክኣፕ ትፍለጥ። ርእይዋ ኣለኹ፣ ቀያሕ ማቲታ ኣብቲ ኣፉ። ናይ ዓዚዝ ከማን ኣረ ጎጆ! ርእይዎ። ርእያ ከማን እቲኣ ጓልሲ ኢዳ ከማን ናብ ዓይና ገራቶ። ብምሒር ሜክኣፕ፣ ብምሒር ማቲታ ናብ ገጻሲ እንታይ ገራትላ እታ ቆልዓ ብኢዳ። ትርእይዋ ኣለኹም ዲኹም? ብታ ልዕሊ ጎና ናይ እሶ ዘላ ርእያ ገጻ ሸፊናቶ ሰንቢዳ ከማን። ኣርሱ እንድያ፣ ኣርሱ እኮ እያ። እወ፣ ኣርሱ። ሰንቢዳ፣ ከምኡ ስለ ዘይትፈልጦ ኣርሱ። ንዓኻ ጎጆ በቃ ጎጆ ኣብ ነገራት ኣየት መራሰኒ ቧዕ የብላ ሲዱ በቃ ጎጆ ርጉም ሰብ። ብርጌድ ንሓመዱ ቁልቁል ኣፉ ደፋእ። እንታይ ብርጌድ ንሓመዱ? ንስኻ ብርጌድ ንሓመዱ ንሓመዱ ቁልቁል ኣፉ ደፋእ፣ ቁልቁል ኣፍ ክተደፍእ ጓል ጠረሳሕ። ንዓይ ዲኻ? ተረዊ። ዋ፣ ወዲ ጓሓፍ፣ ኣጎንቢሐ እስከ ከይደቕድቐልካ ወዲ ሾርሙጣ። ኧረ ጸርፊ። ኡይ፣ ይኣኽለና ካብ ዝብላዕ መቸም ናዚኦም ጸርፊ። ንሰምዕ ኢና ካሊእ። ደቂ ኤረይ ንሰብኣይ ከም ንቐጽል፣ ካብ ዝኒሃ ሓጻር ሽምጠጣ ይብለና ኣሎ። ደቂ ኤረይ ንሰብኣይ ከምዚ ክትኮና። እዚኣ እኮ ንምዃኑ ሰብኣይ እንታይ ምዃኑ ኣይትፈልጥን እያ። ኣመንዝራ። ኣመንዝራ ንሓዳር ክትምህር ኣይትኽእልን። እንዲያውም መጽሓፍ ቅዱስ ክብል እንታይ ኢሉ? ኣመንዝራ ዝነበረ ናብ ሃገር ኣመንዝራ ከይዱ መምህር ኣይኹን እዩ ዝብል። ዲቁ። ዲቁ ከቢድ ሰብ። ኩልና ሰንቢድና ኢና ቤቢ። ኣረ ኣጋ እርጋን ዝርጋን እንታይ ዓባይ እንዴ እኒኣ? ሰንቢዳ። ኣረ ምስኪ ኩልና ኢና ሰንቢድና ሓቂ። ኣብ ካሊእ ሙድ እየን እኒኣ፣ ሰንቢደን እየን፣ ሓቀን እየን። እስኪ ንቐጽል። ጎጆ ሲስተር። ንጎጆ ሓፍቲ ዲኺ? እውይ ናና ጎጆ ይተልዕሉለይ ፕሊዝ። ኣነ ክጸልኦ መዓት እየ፣ ከምኡ ዝጸልኦ የብለይን። ብጣዕሚ እየ ዝጸልኦ። ሓፍቲ ጎጆ ተረኺባ ናይ ሓፍቲ ጎጆ። እስኪ ንቐጽል እስኪ። ኣብ ባር ኬድካ ተባኢስካ ኣለኻ ወይ ቀቲልካ ኣለኻ። ገዛኻ ኬድካ ነብስኻ ተሓጺብካ ጽባሕ ንግሆ ካብ ተዳህን ትምለስ ኣለካ። ሰብ ከየስግአኒ ወይ ሰብ ክብለካ እዩ፣ ሰብ ክዛረበካ እዩ። በጃኻ ተጠንቀቕ፣ ቀቲልካ ኢኻ ወይ ቀቲልካ ኢኻ፣ ቀቲልካ ክብለካ፣ ቀቲልካ ኢኻ፣ ቅተልዎ ከም ሰብካ ቀቲልካ። ይምጻእ እቲ ክቐትል ዝደሊ ይምጻእ፣ ትደሎ ኣለካ። ግን ናይ ካልእ ናብራኻ፣ ናይ ካልእ ሓሳብካ፣ ናይ ካልእ ሞያኻ፣ ናይታ ሎማዓንቲ ትነብራሲ፣ ናይ ካልእ ቢዝነስካ ክትሓስብ የብልካ እምበር፣ ናይቲ ዝመተ መይቱ እዩ፣ እሱ ባዕሉ ይፈልጥ። ቀቲልካ ኢኻ ባዕሉ ይፈልጥ። ናቱ ክትሓስብ የብልካ። ናቱ እንተሓሲብካ ወይ ክቐትሉኒ እዮም ወይ ከምዚ ክገብሩኒ እዮም ኢልካ ትሓስብ ተኾንካ ድኹም ኣተሓሳስባ እዩ ዘለካ። እዚኣ ከይትሓስብ ዘለካ። ክትሓስብ የብልካ። ማርቴሎ ክንደይ ማርቴሎ ዘየእተኹ። ማርቴሎ ገለሲ ክንደይ ያው ካልእ ክንደይ ዘየእተኹ። ከምኡ ኢልኩም ኣይትሕሰቡ። ናይ ትማል ዘጋጠመት ኣጋጢማ እያ። ሸለል ኣዘ። ወላ ቀቲልካዮ እውን ንቤተሰቡ ሰላም በሎ። ሰላም ተዘይልካ ከዓ ተድሃን ጽባሕ ንግሆ ንሱ ተድሃን ሰላም ተዘይልካ ተድሃን ንሱ ኣብ ገበን ሕሰቦ ኣፍ ደጉ ገዚ ተድሃን ኣነ ተምሃሮ በሎ። ወላ ጸላኢኻ እንተኾይኑ ተድሃን ሰላም ክትብሎ ኣለካ ናይ እግዚኣብሔር። ብቻስ ከም ትሪእዎ ዘለኹም ኢና ዝቆልዓ እዚ ላይፉ በቃ ብጣዕሚ ዝተባላሸ ላይፍ ማተይ ዝተባላሸ ክብለኩም ተለኹ ስለ ሰብ ምቕታል ለቕልል ኣቢሉ ኢለ ዋጋ በቃ ሰብ ቀቲልካ ተኾይንካ ምናምን በስመ ኣብ ወወልድ ወመንፈስ ቅዱስ ካብዚ መሓረና ማርያም ካብ ሰብ ቀቲልካ ነገራት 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 በስመ ኣብ ይምሓረና። እስኪ ብቻ ክሳብ መወዳእታ ዲያቆን ግደፍ። የብለይ ኣብዚ ገዛ እዚ ባዲ ይእከብ ሰብ የለን መስለኒ። መንካሪ ኢኻ። ዲያቆን ፍጹም እንዳንተ ክትገብራ ትመጽእ ኢኻ። ኧረ ኧረ ዲቆ ይስምዐያ እዛ ዘረባ እዚኣ። ዲቁ እስኪ ንቐጽል። እስኪ ሓደ ሓደ ጸሓፍ። ድኻ ድኻ እስኪ ድኻታት ሓደ ሓደ ጸሓፍ። ድኻታት ከም ኣፈወርቂ ማይ ኩላ ኩላ ሓደ ሓደ ጽሕፍ። ድኻታት ሓደ ሓደ ጸሓፍ። እቶም ድኻታት እስኪ ሓደ ሓደ ጸሓፍ። እቶም ድኻታት ድኻታት እስኪ ኩላ ድኻታት ርእይዎ። ድኻታት ርእይዎ። እቶም ድኻታት ርእይዎ። ኩሉ ድኻ እንዲ ለኣኻ ክርኢ ኣቲ እንታይ ሃፍታም እንታይ ይገብር ለኣኻ ክርኢ ኣቲ ድኻ እንዲ እንታይ ኢለሎ ማለት እዩ። ካብ ፌስታ ኢኻ ተግኒ ቁም ነገር ዲኻ ማለት ሓቂ ንምንጋር ሓዳር ግዜ ደስ ደስ በሃሊ ዘረባታት እንዲዎ እንዲ ግን በቃ ኩሉ ግዜ ስለ ሰበይቲ ኣነ ሰበይቲ የብለይ ኣነ ጓል የብለይ ምናምን ክብል ኢና ንሰምዓ ንዝናነ እምበይ ናብ ንመስለና ኣነ ማለት እዩ። እስኪ ንቐጽል ብቻ። ዓርከ ኪሮስ ማሜ ክፃወተልካ እኮ ምርጋሙ እዩ ይብለና ኣሎ ዝለሎ። ነበር ዜና እናሰማቸዋለን። ብዙ ከተማ ተቆጣጥረናል። አስመራ ነው የሚቀረን። አስመራን እንገለብጣለን በቅርብ ቀን። አሁን ድሮን ያስፈልገናል። አንድ አምስት ድሮን ገብቷል። ሌላ አንድ 10 ድሮን ያስፈልጋል። ናይ ቲክቶክ መንግስቲ። እሺ እስከ ኣብዚ እኒኦ ሓደ ሓደ ቪዲዮታት ርኢና ንመለስ። ብፍላይ ኣብዛ ዓለም እዚኣ ሰብ ኩሉ ጎራሕ እዩ ኮይኑ ዘሎ። ስለዚ ጎራሕ ናይ ጎራሓት ኩን፣ ለዋህ ኩን፣ ጥዑም ኩን። ንመን ለዋህ ኩን? ቅድም ንዓኻ። ኣባና ግን መብዛሕትኡ ሰብ ኣነ ለዋህ እየ ጎዲኡኒ ይብሉ። ጎድኡኻ እወ ቀሸም። ኖ ኖ ኖ ኖ። ነብስኻ ኣፍቅራ፣ ነብስኻ ፍተዋ፣ ለዋህ ኩነላ። እቲ ካባኻ ዝተረፈኸ ንኻልእ ንኹሉ ለዋህ ኩን። ምኽንያቱ ለዋህ ኮንካ ኢኻ ንዓኻ። ኣካልካ ጥዑይ እዩ፣ ኣእምሮኻ ፍልጠት ኣለዎ፣ ስምዒትካ ተቖጻጺርካ ኢኻ፣ እምነትካ ጽኑዕ እዩ፣ ርክባትካ ምስ ሰባት ድልዱል እዩ። ሽግር በየን እዩ እሞ ክመጽእ? ስለዚ ኣጆኻ። እስኪ ንቐጻሊ ቪድዮና ንኸድ። ሓንቲ ብጣዕሚ ዝፈትወላ ታሪኽ ኣላ። ሓደ ቆልዓ ንኣቦኡ፣ ኣቦይ ፍልጠት ኣውርሰኒ ኢልዎ። ምንታ ጽባሕ ንግሆ ነብሰይ ክፈልጣሲ ፍልጠት ኣውርሰኒ። ፍልጠት ከውርሰካ እወ። እዚኣ ትኽ ዝበለት መንገዲ ሪኻያ? እወ። ኣብኣ ተጓዓዝ እሞ ኣብ እግሪ መንገድኻ ሲ ኣብ ውሽጢ ረሳሕ ምግብ ክትረክብ ኢኻ። ኣብ ረሳሕ ሲ ምግብ ክትረክብ ኢኻ። ነታ ምግቢ ብልዓያ ከይትሓልፋ ኢልዎ። ንዓ ምስ ሓለፍካ ጉድጓድ ዝኾነ ነገር ኣላ፣ ንእሽተይ ጉድጓድ ንዓስ ድፈና ኢልዎ። ኣብ ውሽጢ ጉድጓድ ገረብ ኣላ፣ ንእሽተይ ቆጽሊ ትመስል ገረብ። ክንደዚ ትኣክል ገረብ ኣላ፣ ነዚኣ ሲ ድፈና ኢልዎ። ሓራይ ኢሉ። እታ ሳልሳይ ኸኣ ጽብቕቲ ጓል ትረክብ ኢኻ። ንዓካ ሒዝካያ ምጻእ ኢሉ። ዋ፣ እዚኣ ድያ? እወ፣ ክገብር እየ። ክኸይድ ከሎ ነቲ ረሳሕ ረኺቡ። ጠቅ ኣቢሉ ክበልዓ ከሎ እቲ ምግቢ ጥዒምዎ ብጣዕሚ። እንደገና ከኣ ነታ ጉድጓድ ይረኽባ። እታ ጉድጓድ ከኣ ክደፍና ይብል፣ እታ ጉድጓድ ኣይትድፈንን። ይደፍና፣ እቲ ቆጽሊ ይወጽእ። እንደገና ይደፍና፣ እቲ ቆጽሊ ሰልችዎ። ዋ! ከም ከመይ ኢሉ ነገራቱ ኢሉ ገዲፍዎ ኸይዱ። እታ ጓል ረኽባ። እታ ጓል ክሕዛ ሒዝካዮ ምጻእ ተባሂሉ እንዲ ክቐርባ ከሎ እታ ጓል ትርሕቆ። ዋ! ክቐርባ ከሎ እታ ጓል ትርሕቆ። ክቐርባ ከሎ እታ ጓል ትርሕቆ። ዳሕራይ ሰልችዎ ናብ ኣቦኡ መጺኡ። ዋ! ኣቦይ ከምዚ ከምዚ ኣጋጢሙኒ ኢሉ። በል ዝወደይ ኢሉ። እታ ረሳሕ ዝበላዕኻያ ትዕግስቲ እያ። ትዕግስቲ መጀመርያ ክትሪያ ከለኻ መራር እያ። ዳሕራይ ኢኻ ጥዑም ትኾነካ እታ ትዕግስቲ። እታ ብትዕግስቲ ዝተጸበኻያ ድሌትካ እሲ መጀመርያ ታቃጽለካ እያ፣ ረሳሕ እያ፣ ትጨንወካ እያ። ዳሕራይ ግን ትምቅር እያ። እታ ካልኣይ እቲ ጉድጓድሲ ዘይትድፈን ሓቂ ሰብ ዝኣተኻያ። ሓቂ ሰብ ወላ ክትደፍና እንተደሊኻ፣ ወላ ሸውዓተ ታቦት ብዕራይ ሓሪድካ ንዘኽታማት እንተ ኣብሊዕኻ፣ ሓቂ ሰብ ኣይገድፈካን። ወላ ክትኸፍል እንተዘይከኣልካ፣ ወላ ክትሕዝ እንተዘይከኣልካ፣ ይቕሬታ ካብቲ ሰብ ሕተት። ልክዕ ከምታ ጉድጓድ እያ። እታ ጓልካ ዓለም እያ። ዓለም ክትቐርባ ከለኻ ትርሕቐካ። ክትቐርባ ከለኻ ዓለም ትርሕቐካ እያ። ዘይናትካ ኣመል ትህበካ እያ። ሶ እቲ ቀንዲ ዓለማዊ ከታልለካ የብሉን። ኣብ ደድሕሪ ዓለም ክትጎይ ይብልካ። ሶ ሪኻ፣ this is the experience። ሶ ባላንስ እንተጌርካ ብጣዕሚ ኣብ ህይወትካ ዓቢ ነገር፣ ኣትሊስት 100 ሚታዊት እንተዘይረኸብካ፣ I'm sure 50 ሚታዊት ክትረክብ ኢኻ። 50 ሚታዊት ክትልወጥ ኢኻ። ግን እቲ ኣግረሲቭ ክታብሎ ይብል። ብጣዕሚ ጽቡቕ ትምህርቲ እዩ ዝሓውና እዚ። ምስ ዝምስልና ቅድሚ እዚ ዘይትፈልጥዎ ተኾንኩም፣ ማለት ክሕነቕ እየ፣ ብጣዕሚ ይባሳጨ ነይሩ፣ ብዙሕ ነገራት እንትን ይገብር ነይሩ ምናምን ምናምን እና ልኡ እዩ ብደንቢ እንትን ይገብሮ ኣሎ። ብጣዕሚ ልገርም ትምህርቲ እዩ። እስኪ ናብ መጨረሻ ቪድዮና ክኾን ኣብዚ እኒኦ ሓደ ሓደ ቪድዮታት እኒኦ። መጨረሻ ቪድዮና ክኾን ብዛዕባ ሩታ ብጣዕሚ ለሕዝን። ዶክተር ነጊርዋ መዋእሉ ዝነበረ ፍጡር የለን፣ ናይ ዓለም ነገር ከምኡ እዩ ይብለና ኣሎ። እስኪ ንረኣዮ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። ምስኪነይቲ። ኮታ ይሰምዐማኒ። ንኩሉ ሰብ ግደፍዮ፣ ህይወት እኮ ኣብ ትሕቲ ፈጣሪ እያ። እንታይ ኣብ ትሕቲ ሓኪም እኮ፣ ሓኪም ከምኡ ብለካ፣ እንታይ እዚ ኩሉ ስራሕ ናይ ፈጣሪ እዩ፣ ተረዲክኒ? ሕጂ ክትበኺ የብልክን፣ ክትነብዒ የብልክን፣ ተረዲክን ዶክተር? ስምዕኒ። ኣይትብከይ እሞ። ያ፣ ኣምላኽ ኣሎ ያ። ያ፣ ህይወት ሲ ኣብ ትሕቲ ፈጣሪ እያ፣ ተረዲክኒ ሩታ ሓፍተይ? ክንደይ ክንደይ ህይወት ክትነብር ኣይትኽእልን ኢኻ ኢሎም ክሳብ ሕጂ ብህይወት ዝቕፅሉ ሰባት ከለዉ፣ የዕሩኽትና ኣሕዋትና ኣለዉ እኮ፣ ብህይወት ክትቅፅሉ ኣይትኽእሉን ኢኹም ተባሂሎም ሲ፣ ግን ብህይወት ዝነብሩ ኣለዉ። ሕጂ ንስኽን ፈጣሪኽን ሒዝኪ ወላ ሓንቲ በቃ ኣብዚ ሴካ ሓኪም ዶ ገለገለ ኣይትእመኒ፣ ተረዲክኒ? ህይወት ኣብ ትሕቲ ፈጣሪ እያ። ሕጂ ንስኺ ክትበኺ የብልክን፣ ዳውን ክትከውኒ የብልክን። መን ይፈልጥ፣ ድሕር ነብስኺ ተኬር ዝኾነ ነገር ነብስኺ ድሕን ኣልዒልኪ እንተ ደይ ነቢዕኺ እንተ ደይ በኺኺስ ነዊሕ ዓመት ክትነብሪ ትኽእሊ ትኾኒ። ሕጂ እንድሕር ግን ትባሳጨዊ ኮንኪ ሓፂር ዓመት ከዓ ትነብሪ ማለት እዩ። ሕጂ ነብስኺ ተጨንቕዮ፣ ነብስኺ ከተጨንቕዮ የብልክን። ተረዲክኒ? ክትበኺኻ የብልክን። ኖርማል ንብዓት ክድረዝዮ፣ ኖርማል ተዘናግዒ፣ ምስ ሰብ ዕልሊ፣ ሰሓቂ። ናይ ብሓቂ እየ። ቆላይተይ ህይወትኪ ተረዲክን ሩቲ ኣባኺ እያ ትምርኮስ እምበር ኣብ ፈጣሪ ገለ ድምርኮስ ህይወት እንታይ ኣበይ ዘሎ ሓኪም ሓሳው በልዮ እንጂ ብዛዕባ እሱ እቲ ደሃበኪ መድሃኒታት እንዳተኸታተልኪ ገለ እናገበርኪ ተረዲክን ሩቴ ክጭነቕ የብልክን። ድኾነ እዚ ህይወት ኮብ ትሕቲ ፈጣሪ እንታይ ሓኪም ከምዚ ኢልኒ ከምዚ ኢልኒ እሱ ኣብ ሓንጎል ከተእትዎ የብልክን። ናይ ብሓቂ ነጊሮም እንዲሞ እሱ ኣለውለይ። እዎ ትማሊ ነጊሮምኺ ተረዲኽኒ። ሎሚ ኻ ካሊእ እኮ ፅባሕ ካ ካሊእ ተረዲክኒ። ለውጢ ከተምፅእ ትኽእሊ እንድሕር ሕጂ ብቻ እስከ ከም ዝረአኹሞ እዩ ማለት ኣንዳ ናምሳሕውና ለወለ እየ ልኣምን ማለት ሕዚ ሓደ ሰብ ዶክተር ከምዚ ከምዚ ፅባሕ ንጎ ከምዚ ከምዚ ትሞት ኢኻ ተይልካ ናብ እግዚኣብሔር እዩ። መዓልትኻ ትኾይኑ ትሞት ኢኻ ግን እግዚኣብሔር ብፀሎት ፀበል ላግበርካ ላተኸናኸንካ ነብስኻ ግን ሜቢ ትድሕን ኢኻ ኢለ ተስፋ ይገብር ኣነ እምበይ። ዶክተር ማለት ተሳሒትሎ ክኾን ይኽእል እዩ ማለተይ ብዚ ለርዮምና ሓደ ሓደ ብሳይነስ ምናምናም ሓደ ሓደ ነገር እኒኦ ለይትኽክል ክኾን ይኽእል እና ፅባሕ ንጎ ትሞት ኢኻ ተባሂልካ ሕዚ ነብስኻ ትውፅዕ ሕዚ ትበኪ ትባሳጨ ምናምን ምናምን ተስፋ ትቆርፅ ምናምን ክኾን የብሉ ኢለ ይሓስብ ኣነ። ብለለኻ ኣይትሕጎስ ትብል ካብኡ ማለት ውሽጥኻ እዩ ሕማም ማለት ውሽጥኻ ባዕልኻ ኢኻ ትፈጥረና። በቃ እስኻ ትጭነቕ ምናምን ምናምን ትኾንካ ናብ ጭንቀት ሕማም ይሕዘካ፣ ዝኾነ ሕማም ይሕዘካ። እስኻ ምግቢ ለይትበልዕ ምናምን ትኾንካ ናብ ምግቢ ሕፅረት ሕማም ይሕዘካ። እና ኣነ ላምነሉ ሕማም መን ባዕልኻ እዩ፣ ባዕልኻ ምግባርካ እዩ። እና ሩታ ሓፍተይ እግዚኣብሔር ምሳኺ ይኹን ክብለኪ ይደሊ። እስኪ ናብ መጨረሻ ቪድዮና እኒኦ እዚ ኸስ ንረኣዮ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ህይወት። መንእሰይ ኤርትራ ኣብ ስደት ክጠፍእ ንሪኦ ኣለና። ሩታ ረእይዋ ብመስተን ገለይን ተበሊዓ። ከምኡ ድማ እዚኦም ትሪእዎም ዘለኹም ኩላቶም ሰባት ኣነ ካብኡ ፈልየ ነብሰይ ይሪኣነ፣ ግን ሕጂ መበል ሸውዓይ ወርሒ ብዘይ መስተ ይነብር ኣለኹ። እግዚኣብሔር መስገን ብጣዕሚ ጽቡቅ ይስምዓኒ ኣሎ። ርእሰይ በቃ ከም ማይ ንግሆ ንጹር ይሰርሕ ኣሎ። ስለዚ እቲ መንእሰይ ፍታሕ፣ ለውጢ፣ ምዕባለ፣ ናጽነት ካብ ኩሉ ወልፍታት፣ ካብ ኔጌቲቭ ነገራት፣ ካብ ክፍኣት፣ ካብ ሕማቕ ሓሳባት፣ ካብ ኩሉ ኣብ ነብስኻ ፈጽሞ። ባዕልኻ ናብ እግዚኣብሔር ቅረብ። ጥራሕ ኣብቲ ናትካ ሕማቕ ግዜ ኣምላኽ ምባል ትርጉም የብሉን። ሕጂ ንሩታ ሓፍትና ብዙሕ ዓመታት ኣብዚ መስተ ሰትያ ክዕረግር ርኢናያ። ሳዕቤን ናቱ ክመጻ ክእል እዩ ኣብቲ ህይወት። ተስፋ ክትቆርጽ የብላን። ከምቲ ኣነ ተቃሊሰ ነብሰይ ናብ ንቡር መልሶ ዘለኹ፣ ጽዕር ዘለኹ፣ እሳ ኸኣ ከምኡ ኢላ ናብ ነብሳ ክትምለስ፣ ናብ እግዚኣብሔር ክትምለስ ይላብዋ። ውዒልኩም ኩልኹም፣ ነዛ ድምፂ ትሰምዕዋ ዘለኹም ኣሕዋት፣ ኣሕፅር ኣቢለ ብዛዕባ ቶማስ ክገልፀልኩም ዝደሊ። ብሓቂ፣ ምስክር ንማዕተብካ ስለ ዝኾነ እዩ። ኣነ ቶማስ፣ ኣብ ፅቡቅ ኩነታት እየ ዝፈልጦ፣ ኣብ ናይ ውሉደይ ሓገዝ ማለት እዩ። ሰብ እዩ ከዓ ናብኡ ሓቢረኒ እምበር ኣነ ቅድሚ ሕጂ ኣይፈልጦን እየ። ሰብ እዩ ሓቢረኒ። ሰናይ ተግባር ተዘይህልዎ ሰብ ኣይምስሓበረኒ። ኣነ ከዓ በታ እሱ ዝኸፈተለይ መንገዲ ኣምላኽ ይመስገን ወደይ ኣብ ፅቡቅ ኩነታት ኣሎ። ተረዲኡ ሰላ ኣሕዋቱ። ቶማስ ከዓ ደኺመ፣ ፅዒረ ገለ ዝብል ነገራት የብሉን። ሃቡኒ፣ እዋ፣ ካበይ ዝመፀ ዘረባ እያ? ንሕና ጠፊእና ኣሎ። ፕሊስ፣ ኣቱም ሰባት ሞራል ትሰብሩ ዘለኹም ደቂ ሰባት ተገደፍኩም ሓይሽ። ወይ ከዓ ናቱ መንገዲ ተኸተሉ፣ ኣይኮነን ከዓ ንፀጋም መንገዲ ኣይትኺዱ። ኣብ ፅልኢ ኣይትረኣይዎ። ንኽትእረሙ ኢና ንነግረኩም። ቶማስ ከዓ ዕድመን ጥዕናን ይሃብካ፣ ጉልበትካ የጽንዓዮ። ብሓቂ ንዓብን ንእሽተን ሓውካ፣ ንወለድኻ ዓበይቲ እውን ከም ትሕግዝ ኣብ ሚድያ ወፂኻ ንርእየካ ኣለና። እቶም ከምኡ ዝሓስቡ ዘለዉ ኣምላኽ ናይ ኢዶም ይሃቦም። እንተ ንስኻ ግን ሕጂ እውን ጸዓር፣ ንቕድሚት ንድሕሪት ኣይትጠምት። የማን ጸጋም ክንደይ ንዓኻ ዝጽበ፣ ጽጉም ሰብ ኣሎ። Thank you። ብቻ እስኪ ዝሓወና ከም ዝደሎ እዩ ኣሕዋት። ዮ ጋይስ፣ ና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኹም። ፒስ፣ ይመችኩም ደቂ ዓበይቲ።